حلم لكم دو نتزحلمكم وحلمي نمسخا كندينا يخم تدخمو زحلمكم وهو حلمي كتساقعوا بزوح مستعاركم دخمكم كنتم تفرفكا مريسكم نمسخا تمكرو دو ولا تسفاقوا ريسكم يخم تقدفوا حلم زبلو سلخو تردئكم يو زبل قمت هلاني حلم انتمل أتركسكم أتحلموا وحلمي زي كونس لي مزعي ألا ما هم مالتيا بزو حساب نقصالي كم زخون يدليا أبيوتي نزنجر كساقعيا نابلا يحسب يو لي قلقلي أدليت حدا خي كونس زتدرادبا بزو حنيو تحسبوا من تدلي من نقرات كبزحون قلون لي مسخاع لي مسمار عدلهم زتحتايو مخنياتو لي قدم بوتات ولا انتمسلو كلتها زد حيس حدا خير خبا ترفا زبل يمسلو سلسخاع نقصالي كنساقو أم نجلي حلمنا كننصر يقبأنا كناخا حدا جزاء النجليون عوشتنا زلون أنا فلتنا يو بسوات تقديرنا نابزي علامنا أن خدلو من قدلو كم سنقر انتقاد منا انتين تقبرنا حيش كم أنا هيوت نأتهبكم أقاد عمتات بسأقاد قبلكم نأتهبكم نايت صباح مزايتات من الوقت زتستخخلو من قد دخلو يخليو سلازي أبقع زي هيوت سقاد منا نقر أبكندي من الزاق كل نقر بتصبق عيونا بمحساب لسمة زي نقر متصباي حيش سالين تبحال قنا كابن سنة أدميات حيزا بدعمي نقحتن نستو عليتنيا بحفت درجة ولدا أبز أتوز بحال حفتي باللومن أبو أبز قاد أموني مكينة حرقة كلتين أقروب مسعانو أو الشرنا تدفع أي سخد بزي تقامزي ستال على خاء مسدرة ملو نخد خائل عدي آيا لعلن تحت انتبل عدي آنس عليم أبيوتا تسباب بزي مقرات نزقاد موافة هناتات تقاماتن بعقلنا سقرتيا دقا التأبي تفليكا سبعا بمكينة حرقة كلتين أقرو مسعانة تدرارا بالسرح الناس سرحت حدارات محجر مسا دليتا حنتن يانيرا مساون بيت سبان دكان سبعان حقوسات كوينام نخنبرو مبر ناتا دخام أب قدري عيت أتون نيرا دخي مني سلشي من تيبلت نكولي تتسرح زي حقزا عوي ولا دينا بران نتابو خرقوالهم سالين نبعلو قناع عبيتن قنا خاء بزرلوان قحتن مستو عليتن عبيع نولاديتا كمتحقزا كله يزردو أنيرو قنا خاء اتقزان خالقوت انتفتنا لهم نسد راسالين قنا كمشنت قمال نجحريت الناتا قوتاتا اتقزا مخاد عبيهم سالين بتمرتا أمنا نفعتي يانيرا سالين مالت كافتن بتمرتيك حلفلنايو زبلو دق سبات اتحنتن قندن سالين يانيرا زيتن قفن كعا حسابان مسخا تزعر عبيت تمرتا وشتي بأتريقو تسادفو بممحرانا بتعمي استفاتوتن تسفاز قبرلانيا عدي عون يقولا كابت مهرتا وزعي بزعبا كالي نقر نخيط الجنانق سلت نقرا بزلوانة عنت كم دلاع قرايات مهار سالين اي مجمرتا على معزن برا تمرتا بأقبابو تمحيرا تنبقو تزيئت مختم تصئي نيرو دحري وخاء بتستمرقت اللوميع قيرا تنبق سرحة نمحازن نولاديتا أعرفا نسدر أخذ دورانيو نتنقر نسو نخت الساخة أياخا نتمرتاج هو قيرا اتسرح متجم نعنا دك سبات اتزي خيدي مثل النمبر اتقزا مأنتبع ليلو مخارو سلزي ترف سالين عسرت على التخف لبزحت أبز قزا نابي نورستي تخيج نولاديتا مزي مزقع إلى قلنا تمرتا سراح دليا رخبت مو تمرتان سرحان تكناون كل قزا نقوم عساب ولا هذا حدا قزا بمكرا انت تفتنا كنا خاء أبزخوني يخون زبغنا قريو زقات مو ساليم وقون قلني أبد سرحو سراح زبق كفلتيو سخفلا نيرو كم سحاسبت لون كعا أبن برست خيدا كم حراز خيل جنزب مس أكبت بسترف خاء نولادي تاخد حجز جمرت
ንወለዳ ከይጸገመትሎም ከዓ ናብ ዩኒቨርስቲ ኸደት። ሳሌም ንወላዲታ ንኽተዕርፍ ዕላማ ሒዛ ብምንባራ ናይ ዩኒቨርስቲ ትምህርታ ብዙሕ ኣይከበዳን። ካብ ወለድኻ ርሒቕካ ናፍቆት ስድራ ክህሉ ግድን ዋላ እንተኾነ ግና ከዓ ንኦም ክትብል ንዝተወሰነ ግዜ ክትርሕቕ ከዓ ምንም ማለት ስለ ዘይኮነ ሳሌም ብትብዓት ትመሃር። ምስ ወለዳ መዓልቲ መዓልቲ እያ ብስልኪ ትዕልል። ካብ ወለዳ እትሓብኦም ምንም ዓይነት ምስጢር ኣይነበራን። ብፍላይ ምስ ኣዲኣ ዝነበረን ርክብ ኣመና ፍሉይ ነይሩ። ትምህርታ ብኣግባቡን ትከታተል። ዝበዝሕ ጊዜኣ ንበይና ኮይና እያ ጊዜኣ ተሕልፍ ነይራ። ክተጽንዕ ንበይና፣ ኣብ ምግቢ ምብላዕ ንበይና፣ ንፋስን ትትቅበል ንበይና እያ። በይና ትመጸሉ ምኽንያት ማሓዛይ ክትብል ትምህርታ ንኸይትተዓጓጎል ብምሕሳብ እዩ። ነዚ ብሕታውነታ ዝተዓዘበ ግና ሓደ ብስራት ዝተባሃለ ወዲ ነይሩ። ብዙሕ ግዜ ተዓዚብዋ በይና ክትኸውን ስለ ዝረአየ ንኽቐርባ ወሰነ። ብስራት ኣመና ለባምን ዓብዪ ሰብን እዩ። ካብ ኩሉ ንላዕሊ ሰብ ክጉዳእ ምርኣይ ኣመና ይፈቱን። ብስራት ብትምህርቱ ብዙሕ ዋላ እንተዘይኮነ ግና ከዓ ካብ ልቡ ጽዒሩ ነቲ ናይ ምረቓ ወረቐቱ ክሕዝ እዩ ዝደሊ። ንዝኾነ ሰብ ካብ ኦትሒቱ ርእዮ ይፈልጥን ዝቐረቦ ሰብ ምስኡ ምሕዝነት ክምስረት እዩ ዝደሊ። ብስራት ግና እንትርፊ ንሰባት ምሕጋዝን ምምካርን ናይ ልቢ ዓርኪ ዝበሃል ሰብ ኣይነበሮን። ቀልጢፉ ምሕዝነት ዘይሕዘሉ ምኽንያት ንኡ ዝመስል ወይ ከዓ ትመስል ብዘይምርካቡ እዩ። ሓደ ሰባት ማሓዛ ዝምረጽ ኮይኑ ኣይስምዖምን። ግና ማሓዛ ማለት ንሓደ ሰብ ብጣዕሚ ወሳኒ ነገር እዩ። ብስራት መጀመርታ ንሳሌም ምስተዓዘባ ዝኾነ ዘጭንቃ ነገር ከም ዘሎ ስለ ዝሓሰበ እዩ ክቐርባ ዝወሰነ። ሓደ መዓልቲ ሰንበት እውን ሳሌም ነፀላ ደሪባ በይና ናብ ቤተ ክርስቲያን እናኸደት እናሃለወት ብስራት ብድሕሪኣ ጽጌ ኢሉ ሰላም ታቕረበላ። ሰላም ኣበሓሓልኡ ፍጹም ትሕትና ዝተመልኦ እዩ ነይሩ። ኣስዒቡት ቢሉ ከዓ ንሱ እውን ናብ ቤተ ክርስቲያን ይኸይድ ከም ዘሎን ክልቲኦም በይኖም ካብ ዝኸዱ ብሓደ ንኽኸዱ ሕቶ ቅረበላ። ሳሌም ናብ ዩኒቨርስቲ ካብ እትኣትወላ ሰዓት ሒዛ ክሳብታ ዘለታ እዋን ከምኡ ኢሉ ብነፃነት ዝቐርባ ሰብ ብዘይምንባሩ ዕሺላ ብሓደ ብዛዕባ ትምህርቲ እናዕለሉ ኸዱ። ቤተ ክርስቲያን ስዒሞም ምስ ወድኡ ብሓደ እናተመለሱ እናሃለዉ ቁርሲ ንኽጋብዛ ሓተታ። ሳሌም ኣበየቶ ድሓር ግን ዝገበረ ገይሩ ኣእመና እሞ ብሓደ ናብ ሓደ እንዳ ምግቢ ኣተው። ቁርሶም እናቆረሱ ከዓ ብስራት ኩሉ ግዜ በይና ከም ዝርእያ ዘጭንቃ ነገር ከም ዘሎ ከም ዝተጠራጠረ ነጊሩ እንታይ ክሕግዛ ከም ዝኽእል ሓተታ። ሳሌም ክንድኡ ዝኣክል ተጨኒቑ ቤተ ክርስቲያን ምስኣ ኸይዱ ቁርሲ ጋቢዙ ብዛዕባ ኩነታታ መሕታቱ እናደነቃ ምንም ዘጭንቃ ነገር ከም ዘየለን ዘለዋ ድሌትን ዕላማን ነጊራ ማሓዛ ዘይትሕዘሉ ምኽንያት ከዓ ካብ ዕላማ ከየስተናኽላ ሓሲባ ከም ዝኾነት ብግልጽነት ነገረቶ። ብስራት ብዛዕባ ምሕዝነት ብዙሕ ነገር መኸራ ዕላማኣ ነፂራ እንድሕር ትፈልጥ ኮይና ካልእ ሰብ ከሰናኽላ ከም ዘይኽእል እናገለጸ ብሕታዊት ንኸይትኸውን ክመኽራ ጀመረ። ሳሌም ብምኽሩ ብጣዕሚ እያ ተደኒቓ ተማሂራን ካብ ኩሉ ከዓ ንሓሳባት ብስራት ኣመና ፈተወቶም። ንሳ ብሓደ ኣንግል ትሪኦ ዝነበረት ንሱ ካልእ ገጽ ንኽትርኢ ገበራ። ካብታ ዕለት ምንየ ክልቲኦም ብተደጋጋሚ እናተረኸቡ ጽቡቕ ምሕዝነት ፈጠሩ። ከም ኣጋጣሚ ኮይኑ ብስራት ምስኣ ወዲ ዓዳ እዩ። ዝገርም ነገር ከዓ ገዝኡ ኣብ ናቶም ከባቢ እዩ ነይሩ። ግና ከዓ ክልቲኦም ዘይፋለጡ ርክቦም እናጠንከሩ እንትኸዱ ኣብ ውሽጦም ፍቕሪ ዝበሃል ነገር እናተዘረአ ኸደ። ኣብ ናይ ክልቲኦም ልቢ ሓደ ሓሳብ ነይሩ። ንሱ ከዓ ነዚ ዝተዘረአ ፍቕሪ ከመይ ገይሮም ከም ዝዓጽልዎ ጨነቆም። ካብኣ ንላዕሊ ንሱ ድፍር ይብል ስለ ዝነበረ ከዓ ነቲ ፍቕራዊ ርክብ ባዕሉ ሓተታ እሞ ናይ ፍቕሮም ጅማሮ ሄሎም ጀመሩ። ሳሌም ከምቲ ንሱ ዝበላ ጎናጎነ ትምህርታ ምስኡ ፍቕራዊ ጊዜኣ እናሕለፈት ብጽቡቕ ኩነታት ትመሃር። ምስኡ ፍቕራዊ ርክብ ምምስራታ ነቲ ዝሓሰበቶ ነገር ንምስኻ ከም ዝሕግዛ ካብ ልባ ዓመነት።
ብርግጽ እውን ከዓ ይሕግዛይ ነይሩ። ምክንያቱ ሓደ ሰብ ዝሓስቦ ሓሳብ ዝተሰሓሓተ ክኸውን ይኽእል እዩ። ካልኣይ እንተተሓዊስዎ ግና ክስተኻኸል ስለ ዝኽእል እዩ። እሞ ከዓ እቲ ዝተሓወሰ ሰብ ለባን መስተውዕልን ተደኣ ኮይኑ ንኹሉ ድኻምካዩ ዝቕልለልካ። ሳሌም እውን ከምኡ ብምሕሳብ ብስራት ናብ ዕላማኣ ከም ዘብፅሓ ብምእማን ጽቡቕ ኩነታት ትምህርታ ወዲኣ ብዝደለየቶ ውፅኢት ተመሪቓ ምስ ብስራት ናብ ዓዳ ኸደት። ኣብ ምረቓኣ መዓልቲ ዓዲኣ ነቦኣ ንኽትጠውር ስለ ዘይከደታ ብስራት እዩ ምስኣ ኣብ ጎና ኮይኑ መሪቑዋ። ናብ ገዝኣ ምስ ከደት እውን ዓዲኣ ካብ እትእትዎ ኣታዊዓ ምጥንቲ እንግዶ ተዳልያ ፀናሐታ። ሳሌም ኣመና ተሓጎሰት። ወለዳ ንሳ ብምምራቓ እናተሓጎሱን ትትርኢ ናተሓጎስ እውን ወሰን ኣይነበሮን። ሳሌም ቀዳማይ ዕላማኣ ብምሉእ ኣብ ሽትኡ ኣብ ፀሓቶ ዝቐረየ ነገር ስራሕ ጀሚራ ወለዳ ምሕጋዝ እዩ። እዚ ሓሳብ እዚ ብስራት ብደንብ እዩ ዝፈልጥ ነይሩ። ናይ ብኡ ትካል ብዋናነት ብናይ ሳሌም ዲፓርትመንት ዝተመረቑ ናይ ስራሕ ዕድል ስለ ዝህብ ብምንታይ ከም ዘእትዋ ይሓስብ ነበረ። ኣብዚ መንጎ ንሳ ስራሕ እናደለየት ነሱ መንገድታት እናኣለሸ ኣዋርሕ እንትሓልፉ ብወገን ወለዲ ሳሌም ሓደ ሓሳብ መፀ። ንሱ ከዓ ሳሌም ንኽትመርቆ እዩ ነይሩ። ሳሌም ንኽትሰምዖ ኣይኣመነትን ነይራ። ምክንያቱ እቲ መርዓ ምስ ሰምዐት ክልተ ነገር ክስበሩ ተረአያ። እቲ ሓደ ዕላማኣ፣ ካልኣይ ከዓ ናይ ፍቃሪኣ ብስራት ጉዳይ። ንወለዳ ብዛዕባ ዕላማኣ ተዛሪባ ክሰምዕዋ ስለ ዘይከኣሉ ኣፍቃሪ ከም ዘለዋ ነገረቶም። እንተንሶም ግና ክትምርዐወለክ ኢሎም ብምፅዓን ንመርዓ ክዳለዉ ጀመሩ። ካበይ ገንዘብ ኣምፂኦምዎ ይገብሩ ከም ዘለዉ ኣመና ጨነቓ። ሳሌም ምስ ተወዲ ንኸራኸብዋ እሞ እቲ ግልፂ ክትነግሮ እናሓሰበት እንተንሶም ግና ኣብ ጊዜኡ ክትረኽብዮ ኢሎም ስቕበሉ። ሳሌም ንወለዳ እምቢላቶም ስለ ዘይትፈልጥ በቲ ዘሎ ኩነታት ተሰማሚዓ ነቲ መርዓ ክትዳሎ ጀመረት። መዓልትን መዓልትን እናሓለፉ እቲ መርዓ ናይ ሶሙን ዕድመ እንትተርፎ ሳሌም ኣብ ሓዘን እያ ነይራ። ወለዳ ነቲ ዘምርዕዋ ንኽትፋለጦ ኩነታት ኣመቻቸው እሞ ናብቲ ንሱ ዘለሉ ክፍሊ ኣትያ ገጹ ምስ ረአየት ኣመና እያ ደንጊፃ። እቲ ዝርአየቶ ወዲ ንሱ ክኸውን እዩ ኢላ ኣይሓሰበቶ ነይራ። እቲ ዝምርዐዋ ወዲ ብስራት እዩ ነይሩ። ጭንቀታ እናነገረቶ ከመይላ ከም ዘይጠርጠረት ንባዕላ ጨነቓ። ንምንታይ ከምኡ ከም ዝገበረ ከዓ ሓተተቶ። ንሱ ከዓ ዕላማኣ ንኸሳኽዐላ ዝነበሮም ማራፂ ንዓኣ ተመሪዑ ኣብ ናይ ብኡ ትካል ንኽእቷ ከም ዝደለየ ገለጸላ። ኩሉ ንዓኣ ሓልዩ ከም ዝገበሮ ብምርዳዕ ዝነበረ ሓዘና ናብ ሓጎስ ተቐየረ። ብቐልዲ መልክዕ ከዓ ነተን ዘሕዘና ከም እተኽፍሎ ነጊራ ንሳ እውን ደስ እናበላ ነቲ መርዓ ተዳለወት። መርዓ ተፈፂሙ ከዓ ብሓደ እናነበሩ ስርሓ እናሰርሐት ወለዳ ክትሕግዝ ጀመረት። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ ከም ዝፈተኹምዎን ከም ዝተምሃርኩምሉን ኣይጠራጠርን እሞ ናይ ማኪ ሚድያ ተኸታተልቲ ነዚ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትው ተኸታተልትና ክትኾኑ ንላቦ። ነዚ ቻናል ላይክ፣ ሼር፣ ሳብስክራይብ ብምግባር ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝፅናሕኩም ካብ ልቢ እንዳመስገና በዚ ኸንፍለየኩም ሰሰናዩ።